ሰላም ዝኾነኒ ኢለ እዛ መጽሓፍ ፈቲሸስ እዚኣ ረኺበ። ኣጼ ዮሃንስ የኢትዮጵያ አንድነት ወይ ክንዲ ገለ እያ ትኸውን። ካልኣይ ከኣ እቲ ናይ ኣምሓራ አንድነት ክልቲኡ ተራእዩኒ ሕጂ ንዕኡ የወዳድር ነይረ። ግን ኣብዚ ናብትን ከይበልና ኣብቲ ጉዳይና ንኺድ። እዚ ለምቅነ ኣብዚ ኢንተርኔት ዝግበር ዘሎ ዝርርባት ነናቶም ይዛረቡ ኣሎ እንድዮም። እቲ ኤርትራዊ ክውደብ ከሎ ጌጋ ክንብል የብልና፣ ግን እቲ ወዳድባ ቁሩብ መልክዑ እንተዘይሓዘ ኢሳያስ እውን ተወዲቡ እኳ ይመጽእና። ምውዳብ ጽቡቕ እንድዩ፣ ግን ኣብኡ ዝብሎ ኣለኒ። ኣብ ዝሓለፈ ግዜ እዚ ሕማቕ ነገራት ዘጓነፈኒ ኤውሮፓ ኣካፊለኩም ነይረ እንዴ። ኩሉ ሕማቕ ኣይነበረን፣ ጽቡቕ እውን ነይርዎ፣ ሓጎስ ነይርዎ። ንተቆጻጼ እንዴ ዝኣኽለኒ ኣውጽኤ ናይ ዓመት ናይ 2 ዓመት ዝኸውን ቀለብ ናይ ስዕስዒት ወሲደ እየ። ስለዚ ንዕኡ ከካፍለኩም እየ። ናይ ሎሚ እምበኣር ነጋሪት 187 እያ። ሰናይ ምክትታል። ኣብቲ ጉዳይና ንኺድ። ሓደ ነገር ክትቃወም ከለኻ ነቲ ትቃወሞ ዘለኻ ነገር ኣይትርዕሞን ኢኻ። እንድሕሪ ጸረ ወጽዓ ትቃለስ ኣለኻ፣ ዘይፍትሓዊ ኣይትኸውንን ኢኻ። ጸረ ትዕቢትን ጃህራን እንድሕሪ ኮንካ ኸኣ ኣይትጀሃርን ኢኻ፣ ኣይትዕበይን ኢኻ። ኣንጻር ጨካን ስርዓት እንድሕሪ ትቃለስ ኮንካ ኸኣ ጨካን ኣይትኸውንን ኢኻ፣ ርሕሩሕ ኢኻ ትኸውን። ሓደ ወዲ ሰብ ከኣ እቲ ዝገብሮ ዘሎ እቲ ባህርያቱ እዩ ዝገልጾ። ኣነ ከም ዝኣምነሉ እዚ ቃልሲ ዝግበር ዘሎ ዓቢ ቃልሲ እዩ፣ ሃገራዊ ቃልሲ እዩ፣ ብዙሕ ዝኽፈለሉ ዘሎ እዩ። ነፍሲ ወከፍ እእጃሙ ገብር ኣሎ፣ በታ ዝመስሎ በታ ዓቕሙ ይቃለስ ኣሎ። ግን ስኩኒስን ወዲንን ቦታ ክህልዎም የብሎምን። እቲ ስኩኒስነትን ወዲንነትን ናይ ህግደፍ ንዑ ኢና ንቃወም ዘለና። ንዑ እንዳተቃወምና ከኣ ናቱ ጠባያት ከነንጸባርቕ እንድሕር ኮይንና ፍሹል ቃልሲ ኢና ነካይድ ዘለና። ኣብ ጊሰን ዝኸድኩ መሲሉንስ ኣብ ጊሰን ከይደ ነይረ ኢለኩም እንዴ፣ ንዓ ትመሳሰል ሽም ስለ ዘላ እየ ተደናጊረ። ኣሰር ርእየ። እቲ ኣሰር ከኣ ሕጂ ኣብ ቪድዮታትን ኣብ ፌስቡክ፣ ኣብ ትዊተር፣ ኣብ ገለ ንርእዮ ኣለና። ሓደ ካብቲ ቀንዲ ንኹላትና ዘጉህየና እንታይ እዩ? እቲ ስነ ምግባር፣ እቲ ባህሊ፣ እቲ ክብረት ምክብባር ናይ ሃገርና ጠፊኡ። እዚ ከኣኒ ብሰሪ ናይ ህግደፍ ኢልና ስለ ንኣምን እቲ ክብረታትና ክንመልስ ከነኽብር ኢልና ኢና ንቃለስ ዘለና መስለኒ። ሕጂ ንዕኡ ክንቃለስ ከለና ካብቲ ስነ ምግባር ዝበሃል ጽያፍ ኣፍ የሎን ኣብቲ ባህልና። ግን እዚ ዝርእዮ ዘለኹ ሕጂ ወዲ ባሪት ገለ መለ ዝብል ቃላት ብጣዕሚ ከም ንቡር ኮይኑ ቲክቶክ ኮይኑ እቲ ዘረባና። እዞም ሕጂ ኣብዚ ቃልሲ ትካፈሉ ዘለኹም ቅድሚ ሕጂ እንታይ ከም ዝነበረ ቁሩብ ክነግረኩም። ነፍሲ ወከፍ በብዝመሰሎ በብዓቕሙ ይቃለስ። ዝኾነ ቦታ ሰብ ክእከብ ከሎ ይካፈል። ኣነ ብዚ እየ ይብለካ። ድሕሪ 3 ወርሒ ከኣ ካብኣ ዝዓመረት ጓል እንተረኺቡ ከኣ ጥር ኢሉ ትኸይድ። ኣነ ብዚ እየ ይብለካ። ኣብዚ ዝሓለፈ 10 ዓመት ጥራሕ 20 ገጽ፣ 30 ገጽ ክልውጡ ዝርአናዮም ሰባት ብዙሓት ኣለዉ። ጽቡቕ ክሳብቲ ዝምችኦም ቦታ ዝረኽቡ ዕንክሊል ክብሉ እዮም፣ እዚ ንቡር እዩ ትብል ኢኻ። ግን ጸየቕቲ ክኾኑ ከለዉ መን እዩ እቲ ሓላፍነት ዝሕተተሉ? ኣየናይ ውድብ እዩ እቲ ሓላፍነት ዝሕተተሉ? እንተሪኢኹም ሕጂ እቶም ንሕና ኢና ንመርሖ ዘለና ነዚ ውድባት ዝብሉ ዘለዉ ገሊኣቶም ባዕሎም ጽያፋት እዮም፣ እቲ ዘረብኦም ጽያፍ እዩ። ካልኣይ ከኣ እቶም ምስኡ ተደናገጽቲ ዝበሃሉ ዘለዉ ወይ እቶም ክኸስብዎም ዝጽዕሩ ዘለዉ ከኣ ኣነ ዝበሉ ዓሌታውያን፣ ወገናውያን፣ ኣውራጃውያን፣ እቲ ባህርያቶም ስኽሉ ጸይቂ ባህሪ። ከምዚ ዓይነት ሰብ ኣብቲ ውዳቤኻ ኣምጺእካዮ ከመይ ገይሩ እዩ ሰብ ክቕበለካ? ከመይ ገይሩ እዩ ክኣምነካ? ንኣብነት ሓደስ ፍርቂ ህዝቢ ኤርትራ ከጥፍእ እየ ዝብል ዝነበረ ሰብ ንዕኡ ሓቒፍካ ከም ሓደ ሙነዝር ይበሃል ኣይዲዮሎግ መራሒ ናይ ሓሳባት ናትካ ክኸውን ከሎ ወይ ከም ሜንቶር ክሕዘካ ከሎ እቲ ትገብሮ ዘለኻ ነገርሲ ምስኡ ስለ ዝተሰነየ ድዩ ወይስ እሱ ተዓርዩ ምሳኻ እዩ ተሳንዩ ዘሎ? ወይስ ደሓን ንግደፎ ንሱ ስቕ ኢልና ጥራሕ ንኸይድ እዩ ዘሎ ጨጓር ንውሽጢ ጌርካ? እዚ ነገራት እዚ ብዙሕ ሰብ ኣብ ጥርጥራታት የእትዎ፣ ነቲ ጥዑይ ሰብ ከኣ ይፍንፍኖ። እዞም ሕጂ ዝንቀሳቐሱ ዘለዉ ሰባት ኩላቶም ፈልጦም እኳ ክብል ኣይክእልን። ገሊኣቶም ኣጸቢቐ ዝፈልጦም እሞ ዘኽብሮም ዝነበርኩ ሰባት እዮም። ገሊኣቶም ከኣ ካብ ቅድም ክብረት እውን ኣይነበረንን፣ ዝንዕቆም ሰባት ጸየቕቲ ኮይኖም ስለ ዝረኣዩኒ። ገሊኦም ከኣ ኣይፈልጦምን እየ ሓቂ ሓይሽ። ግን ኣብዚ ዝገብርዎ ዘለዉ ነገራት ወላ እቲ ጥርጣሬታት ዝነበረኒስ እንታይነቶም ከብርሃለይ ይኽእል እዩ። ንኣብነት ሓደ ሰብሲ ንዓመታት ኣንጻር ሃይማኖት፣ ኣንጻር ክፋላት ናይ ህዝቢ ኤርትራ ክጎሳጎስ ዝጸንሐ ከመይ ጌርካ ኢኻ ትቕበሎ? ሓላፍነቱ ትወስድ ዲኻ እቲ ዝብሎ ዝነበረ ነገር? እንታይ እቲ ዲስፕሊን ንዑ ዝገዝኦ? እዚኣ ምንታይ ተምጻና መስለኩም? ኣብ ዲስፕሊን። መብዛሕትኹም እዞም መንእሰያት ብወታደርነት ሓሊፍኩም እንዲኹም። መብዛሕትኡ ህዝቢ ኤርትራ ብኡ ሓሊፉ እዩ፣ ብሕልፊ ህዝቢ ዝደገ ዘሎ። ሓደ ሓደ ግዜ ወላ እቲ ሕማቕ ተመክሮ የብስለካ እዩ። ወታደርነት ብዙሕ ነገር እዩ ዝምህረካ። ተጻዋርነት የምህረካ፣ ስነ ስርዓት የምህረካ፣ ዲስፕሊን፣ መሪሕነት፣ ከመይ ጌርካ ከም ተኽብር፣ ከመይ ጌርካ ከም ትምራሕ፣ ከመይ ጌርካ ምእዙዝ ከም ትኸውን እውን ይመርሓካ እዩ። ስነ ስርዓት የምህረካ እዩ፣ ትሕትና የምህረካ እዩ፣ ጸገም የርእየካ እዩ። ናይ ካልእ ሰብ ጸገም እውን ክትርዳእ ትኽእል ኢኻ። ገሊኡ እውን ናይ ጭካነ የምህረካ እዩ። እቲ ጸጽቡቑ ንውሰድ፣ ውደባ ከድልየና እዩ። ሓደ ጥሙር ሓይሊ እንተዘይኮይኑ ዝኾነ ምንቅስቓስ ክዕወት ኣይክእልን እዩ። እቲ ኣባሉ ከኣኒ ብሓቂ ኣሚኑ እንተዘይኣተዎ ኩሉ ግዜ ዘርጠብጠብ ስለ ዝብል የድክመካን የዳኽመካን። ሕማቕ ሽም ከኣ ይበካ። ገጽካ ስለ ዝኾነ ብሽምካ ገይሩ ስለ ዝንቀሳቐስ። ፈቲኻ ጸሊእካ ብሽምካ እዩ ዝንቀሳቐስ። ምኽንያቱ ብሽሙ ዝንቀሳቐስ ኣፈኛ ናትና እከለ እዩ ዝተባህለ የለን። ነፍሰ ወከፍ በብኣፉ እዩ ዝዛረብ። ነጻነት እንድዩ። ኩሉ ቴሌቪዥን ስቴሽን ኣለዎ። ከምዛ ትርእይዋ ዘለኹም ወጺእካ ድላይካ ትዛረብ። እቲ ትዛረቦ ዘለኻ ሕልናኻ እዩ ዝገዝኣካ፣ ዝገዝኣካ ካልእ የለን። እሞ ሕጂስ እቲ ወታደራዊ ዲስፕሊን ኣብቲ ውደባና ከነርእዮ ክንክእል ኣለና። ጋንታ፣ መስርዕ፣ ሓይሊ፣ ገለ እንዳበልካ ተሰሪዑ እንድዩ ዝኸይድ ሰብ። ሰጥ በል፣ ሰጥ ይብል ኩሉ። ጋማን ክትበሃል ከለኻ ጋማን ኩሉ ይብል። እቲ ውደባ ናትና እውን ብኸምኡ ጋማን ዘይኮነስ በቲ ኣተሓሳስባና ብሓደ ህርመት ክንከይድ ክንክእል ኣለና። እቲ ክንበጽሖ ንደሊ ዘለና ዓላማታት ከኣ ብሩህ ክኸውን ኣለዎ። ነቶም ኣባላትን ነቶም ዘይኣባላትን ብሩህ ክኸውን ኣለዎ። ካብኡ ውጽእ እንተ ኢሉ ሓደ ሰብ ከኣኒ ዲስፕሊን ክውሰደሉ ኣለዎ፣ ወይ ኣይናትናን እዩ ተባሂሉ እውን ክስጎግ ኣለዎ። እቲ ሽግር እንታይ ነይሩ ዝሓለፈ ዓመታት መስለኩም? እንድሕሪ 20 ኣባላት ኣለውኻ፣ ክልተ ሰባት እንድሕሪ ጌጋ ኣለውስ፣ እዋእ፣ ንዖም ተውጽኤ እንዳ 18 እንዲና ክንተርፍ፣ ኣይ፣ ደሓን እንዳበልካ ከምኡ ዝጻወር ሰብ ነይሩ። ሕጂ ግን ከም ቀደም ኣይኮነን። ብዙሓት ኢና። እቲ ኣንጻር ህግደፍ ተሰሪዑ ዘሎ ሰብ ብጣዕሚ ብዙሕ እዩ። ዝኣኽለካ ክህልወካ ይኽእል እዩ። ንሕና ወታደራት ኣይኮናን ነጥሪ ዘለና፣ ባጣሎኒታት ዋላ ብርጌታት ኣይኮናን ክንሰርሕ። ናይ ሓሳብ ቃልሲ እዩ። ናይ ሓሳብ ቃልሲ ከኣኒ ክምውልዎ ዝኽእሉ ነቲ ውደባ፣ ከካይድዎ ዝኽእሉ ነቲ ውደባ እንድሕር ሃልዮም እኹል እዩ። ዋላ ፓርቲ ክምስረት ከሎ እኮ ሰለስተ ሰባት ወይ ኣርባዕተ ሰባት ኮይኖም እዮም ዝምስርትዎ። ካብኡ ንደሓር እቲ ሰብ ዝስዕቦ። ስለዚ እዞም ጽያፍ ዘረብኦም መጀመርያ ነገር ማይ ትብዎም፣ ኣፍኩም ጎጽጒጽኩም ምጹ ትብልዎም። እንተ ደኣ ዘይሰምዑኹም ኮይኖም ከኣኒ ክውገድ ክኽእል ኣለዎ። ሓደ ሰብ እንድሕሪ ስነ ስርዓት ክገብር ዘይክእል ኮይኑ። እንተ ዘይኮነ ፍቖዶ ፌስቡክ፣ ፍቖዶ ገለ ወጺእካ እዚኣቶም ከምዚ ዝገበሩ፣ እዞም ሃይማኖት ከምዚ ዝገበሩ፣ እዞም ኣውራጃ ከምዚ ዝገበሩ ገለ ኢልካስ ብኣልማማ ሰብ ከተጸልምን ነንሕዱ ሰብ ከተባልዕን እዚ እሞ ኸኣ ከምዚ ዓይነት ሰባት ሒዝካ ኣንጻር ህግደፍ እቃለስ ኣለኹ፣ ምእንቲ ፍትሒ እቃለስ ኣለኹ ክትብል ኣነዋሪ እዩ። ካልኣይ፣ ፖለቲካ ዝነጥፍ ሰብ እቲ ስራሕ ናይ ፖለቲካ እንታይ ምዃኑ ክፈልጥ ክኽእል ኣለዎ። ብኡ ከኣ ክቕየድ ኣለዎ። ኣብ ዲፕሎማሲ ዘሎ ሰብ ከኣ ዲፕሎማት ክኸውን ኣለዎ፣ ትሑት ክኸውን ኣለዎ። ተዛሪቡ ዘስምዕ ዘዕግብ ክኸውን ኣለዎ፣ ትሑት ክኸውን ኣለዎ። ዲፕሎማሲ እታ ቀላል ኣገላልጽኡ እንታይ ይመስለኩም? ብዝተሓተ ዋጋ እቲ ዝዓበየ ረብሓ እትረኽበሉ ዝርርብ ወይ ስራሕ እዩ። 10 ቅርሺ ውጺእካ 100 ቅርሺ ክትረብሕ ከለኻ ጽቡቕ ረብሓ ጌርካ ማለት እዩ። ዲፕሎማሲ ከኣ ከምኡ እዩ። ብዝተሓተ ዋጋ ዝዓበየ ጥቕሚ ትረኽበሉ ዲፕሎማሲ ይበሃል። እዚ እቲ ትርጉም ናቱ ብቐሊሉ። ኣክቲቪዝም ከኣኒ እዚ ዝግበር ዘሎ እዩ። ዴሞንስትሬሽን ኮይኑ፣ እዚ ጸረ ህግደፍ ዝግበር ዘሎ ነገር። ኣነ ድግፎ እየ ንዕኡ። ጥራሕ እቲ ዝገብሮ ዘሎ ሰብ ጽፉፍ ይኹን ደኣ እምበር ይድግፎ እየ። ምኽንያቱ ብሰላማዊ መገዲ ንሓደ ነገር ክትጻረር፣ ንሓደ ዘዕንቅፈካ ዘሎ ነገር ክትጻረር፣ እሱ ቃልሲ እዩ። ከምኡ ይትግበሩ ዝብሉ እንድሕር ኣለዉ ክንሰምዖም የብልናን። ገለ ከይገበርኩም እቲ ለውጢ ባዕሉ ክመጽእ እዩ ኢሎም ዝጽበዩ ሰባት እዮም። ግን ከኣ እቶም ኣብቲ ፖለቲካ ዝነጥፉ ዘለዉ ሰባት ቁሩብ ጫማኻ ማዕረ እግርኻ ዝበሃል ነገር ኣሎ። ሱቕ ኢልካ ፍንጠርጠር ንእሽተይ ነገር እንድሕር ተረኺባ ፍናን ተሰሚዑካ ትዕቢት ገለ ከተጥሪ ክትጀምር ከለኻ፣ እዚኣ መገዲ ህግደፍ እያ። እንተዘይኮነ ከምዚ ህዝቢ ዝወከለካ ተረኺብካለይሲ ምስ እዚኦም ከምዚ ክንገብር ኢና፣ ዶብ ክንቅይር ኢና፣ እንታይ ዶ በዚ ክንገብር ኢና፣ ገለመለ። እዚ ሱቕ ኢልካ ሃለውለው ስለ ዝኾነስ ካብኡ ቁሩብ ኣብ ዓቕምና እንተተዋሳእና ይሓሸና መስለኒ። እዚኦም ከምዚ ዝገብሩ ከኣኒ ጉጅለ ዝዓመረት እዮም። ሓንቲ ጓይላ በቲኣ እንድሕር ዓሚራ ከኣ ግድፍ ኣቢሎም ካብኣ እዮም ዝኸዱ። ዕላማ ናይቲ ምንቅስቓስና ኣበይ ክንበጽሕ ከም ንደሊ ዘለና ንጹር ክኸውን ኣለዎ፣ ኩሉ ክፈልጦ ኣለዎ። እስኩኒስነት፣ ወዲንነት ከኣኒ ወጊድ ክንቅበሎ የብልናን ፈጺምና። እንተወሓደ እንተወሓደስ ብሽም ሃገራዊ ቃልሲ ክኸውን የብሉን። ሃገራዊ ሓድነት ዝጸልእ ሰብ ዘሎ ኣይመስለንን። እዚ ናይ ኩላትና ትምኒት፣ ናይ ኩላትና ሕልሚ እዩ። ግን ከኣ እንዳጸረፍካን እንዳዋረድካን እንዳነጸልካን ዝኸውን ሃገራዊ ሓድነት የለን። ሃገር ክንብል ከለና እዛ ኤርትራ ንፈልጣ ኢና፣ ካብ ጫፋ ናብ ጫፋ ፍልጥቲ እያ። እዚኣ ዘይኣምን ሰብ እንተሎ፣ ኣነ ከም ሳልሕ ኣብቲ ቃልስስ ቦታ የብሉን እየ ዝብል። ምኽንያቱ ንኻልእ ነገር እዩ ዝቃለስ ዘሎ። ኣብ ካልእ ይቃለስ ከም ድላዩ። ግን ኣብታ ኤርትራ ትበሃልሲ ኣነ ከም ሳልሕ ኣይቅበሎን እዩ። ዝኾነ ሰብ ብኤርትራ ዝኣምን ከዓ ክቕበሎ የብሉን። ቃልሲ ናይ ኤርትራ ኣብታ ኤርትራ ዝዓለመ እዩ። ንዓኣ ክጎጃጅል፣ ንዓኣ ኣብ 10 ኣብ 20 መቒሉ ክርእያ ዝደሊ ሰብ፣ ከምዚ ዓይነት ሰብ ሃገራውነት ዝግድሶ ኣይኮነን። እንታይ ደኣ ኣብቲ ናይ ብሕቱ ሕማም፣ ኣብቲ ናይ ብሕቱ ጽልኢ፣ ኣብቲ ናይ ብሕቱ ሕልምታት ዘለዎ ብሽም ሃገራዊ ቃልሲ ኣብኡ እዩ ዝግስግስ ዘሎ። እዚ ኸኣ ንቐረባ ግዜ ጥራሕ ዘይኮነስ ንመጻኢ ግዜ እውን ክጎድኣና እዩ፣ ቁስልታት ስለ ዝገድፍ። ሓደ ካብዞም ተዓዘብተይ እንታይ ኢሉኒ፣ ነዞም መንእሰያት ገለ እባ በለና ሳልሕ ኢሉኒ። እሞ ኣነ ደኣ እዚ ኩሉ ዝዛረቦ እንታይ ድዩ ንመንእሰያት ኢለ እንደ ዝዛረቦ? ሱነተል ሓያት ዝበሃል ኣሎ፣ ወይ ድማ ግዴታ ናይ ህይወት። ሓደ ሰብ ይውለድ፣ ይዓቢ፣ ይኣርግ፣ ይሓልፍ። ድሕሪኡ ዘሎ ከኣ ይትክኦ። እንተዘይኮነ ከምዚ ፒጅን ሆል ጌርካ ንዓ እስኻ ኣብዚኣ እቶ፣ እስኻ ኣብዚኣ እቶ፣ ክንደይ ዕድሜኻ፣ ካብ ክንድዚ ንክንድዚ ብዚ ተቓለሱ፣ ካብ ክንድዚ ናብ ክንድዚ ብዚ ተቓለሱ ዝበሃል የለን። ህዝባዊ ቃልሲ ኩሉ ሰብ ይካፈሎ። እቲ ዓቢ ክገብሮ ዝኽእል ነገራት ኣሎ፣ እቲ መንእሰይ ክገብሮ ዝኽእል ነገራት ኣሎ። ክንከባበር ክንክእል ኣለና፣ ክንረዳዳእ ክንክእል ኣለና። ከምዚ ቆልዓ ቀዳማይ ክፍሊ ይኣቱ፣ መበል 12 ክፍሊ ይበጽሕ፣ ማትሪኩሌሽን ይገብር፣ ኣብ ካልእ ይኸይድ። እቲ ቅድሚ ሕጂ ዝተምሃርክዎ ኣየድልየንን እዩ፣ ናይ ቀደም እዩ ኣይበሃልን እዩ። እቲ ትምህርቲ ኩሉ ብሓንሳብ ተኣኪቡ እንዳደልደለካ፣ እንዳዓበየካ እዩ ዝኸይድ። እቲ ቅድሜኻ ዘሎ ተመክሮ ዘይምንዓቕ፣ ኩሉ ናትና ስለ ዝኾነ ክንውንኖ ክንክእል ኣለና። እቲ ዝኸፍአ እንዳመሓየሽና፣ እቲ ዘይነበረ እንዳወሰኽና፣ ብኸምኡ ጌርና ኢና ክንከይድ ዘለና። ከምኡ ስለ ዝኾነ ከኣ ገለ ካብዞም ተቓለስቲ ኢና በሃልቲ እቲ ተዘክሮታትና ክድምስሱ ህርድግ ዝብሉ። ቃልሲ ነበረኩምን፣ ሸፋቱ ኢኹም ነርኩም፣ ስዉኣት የብልኩምን፣ እንታይ ዶ፣ እንታይ ዶ እንዳተበልካሲ ዲሰንሲ፣ ዝኾነ ምንቅስቃስ ከኣ ትሕትና እንድሕሪ ዘይብሉ ኣይዕወትን እዩ። ብትዕቢት ዝተላዕጠጠ እዩ። እታ ዲፕሎማሲ ዝብላ ዝነበርኩ እዩ። እንተ ደኣ ፍርቂ ህዝቢ ክትንጽል ኮንካ ብኸምዚታት ኣይከኣልን እዩ። እቲ መሰረት ናይቲ ቃልሲ ኤርትራ ዝበሃል ዝነበረ ንዕኡ እንድሕር ፍሪስካ፣ ገረብ ብሓኸሊኣ ገለ ዝበሃል ምሽ ኣሎ፣ ካብ ሱራ እንድሕር ወቂዕካያስ ጠፊኣ እታ ገረብ። መጀመርያ ነገር ሓደ ምእንቲ ሃገረይ ኢሉ ግንባሩ ዝሃበ ሰብ ኣይተሰውኦን፣ እዚ ስቕ ኢሉ እዩ ጠፊኡ ገለመለ ክትብሎስ እንታይ ዓይነት ስምዒት ኣለካ? እንታይ ዓይነት ሰብ ኢኻ? ዝቃለስ ዝነበረ ሰብ ከተናሹ እንድሕሪ ጀሚርካ ዋጋ የብልካን። ሳልሳይ ከኣ ብጻይነት ዝበሃል ነገር ኣሎ። ብጻይነት እዚ ሕጂ ክብሎ ዝጸናሕኩ ኩሉ ዘጠቓለለ እዩ። ኣነ ብጻይካ እንድሕር ኮይነ፣ ንዓይ ሓሳበይን ድልየታተይን ስምዒታተይን ዘይተኽብረለይ ተኾንካ ከመይ ገይረ ብጻይካ ክኸውን? እሞ ኸኣ ኣይትነኻኽኣኒ፣ ኣይነኻኽኣካን ኣይትነኻኽኣኒ። ሓጻር እዚኣ። ክብረት ኢና ንደሊ ዘለና። እቲ ቃልስና ምእንቲ ኤርትራዊ ዜጋ ክብረቱ ክመልስ፣ ብናይ ጥንቲ ዝነበረ ባእስን ጽልእን ቅርሕንትን ብኡ ተገዚኡ ዘይኮነስ ንቕድሚት ክርኢ፣ ዓለም ኣበይ ትኸይድ ኣላ፣ እዛ ኤርትራስ ከመይ ገይረ ኣብኡ የብጽሓ ክብል ኣለዎ እምበር ነዛ ኤርትራ ሒዘስ ንድሕሪት ክመልሳ ክብል የብሉን። እብኑ ኸልዱን እንታይ ይብል? ብናይ ቀደም ብያታ ክትነብር ከለኻስ እቶም ምዉታት ኣይኮኑን ተሕውዮም ዘለኻ፣ ንስኻ ኢኻ ትመውት ዘለኻ ይብል። ኣብቶም ምዉታት ከድና ናቶም ለቢስና ምዉታት ኢና ንኸውን ዘለና። ዝኾነ ዜጋ ብዝከኣል መጠን እዚ ቫይለንስ፣ ደም፣ ከርሕቕ ክኽእል ኣለዎ። ምኽንያቱ ኣብ ደም ዝተሰረተ ኩሉ ግዜ ኣብ ደም እዩ ዝቕጽል። ንዘልኣለም ደመኛ ኮንካ ኢኻ ትነብር። ንሕና ከኣ እኹል ተመክሮ ኣለና ኣብዚ። ኳሕ፣ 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 ኳሕ ሰብ ይመውት፣ ከምዚ ሃመማ ዝመውት ዘሎ ዋላ ንእሽተይ ዘይትስምዖም ሰባት እርኢ ይገርመኒ። ሰብ ክመውት እንከሎ እንድሕሪ ዘይግድሰካ ኮይኑ፣ ነቶም ኤርትራውያን እሞ ከኣ ከጥፍኦም እየ እንዳበልካ ባዕልኻ ክትቀትል እውን ትፍክር። ህይወት ወዲ ሰብ ምኽባር ናይ ሰብኣውነት ምልክት እዩ። እንድሕሪ ህይወት ናይ ወዲ ሰብ ዘይተኽብር ኮንካ ሰብ ኣይኮንካን፣ እንስሳ ኢኻ። እንስሳ መሮር ኢኻ። ካብኣቶም ዝፈልየካ ነገር የለን። ኣብ ዝኾነ ነገር ከኣኒ ተመጣጢርካ ኣብ ባእሲ፣ ተመጣጢርካ ኣብ ቋይቋ፣ ተመጣጢርካ ኣብ ጸርፊ ዘይሰልጠነ ሰብ ምዃኑ ምልክት ናቱ እዩ። እንድሕሪ ስልጡን ሰብ ኮይኑ ሰብ ኣየዋርድን እዩ። ኣብ ዝረኸባ ብዝኾነ ምኽንያትን ብዘይ ምኽንያትን ባእሲ ዝፈጥር ተኾይኑ ኮምባቲቭ ነገረኛ እዩ። እዚ ከምዚ ጠባያት ከኣኒ መሪጽካ ኣይኮነን። ኦኬ፣ ምስ ገለ ከተግብሮ እየ፣ ምስ እከለ ከኣኒ ኣየተግብሮን እየ ኣይበሃልን እዩ። ናትካ ጠባይ ስለ ዝኾነስ ምስ ኩሉ ሓደ እዩ ዝኸውን። ዩኒፎርም፣ ሓደ ዓይነት ኣረኣእያ ክህልወካ ኣለዎ ኩሉ ሰብ። ሓደ ሓደ ግዜ ትርኢ እንዲኻ ጥዑያት ሰባት፣ ለባማት እዮም፣ ገለ ኢልካ ትሓስቦም ዝነበርካ፣ ብዛዕባ ናይ ካልእ ህይወት ክዛረቡ ከለዉስ ከምዚ ብዛዕባ ሃመማት ዝዛረቡ ዘለዉ። እንታይ ዓይነት ኣተሓሳስባ እዩ እዚ? ኣብ መንጎና ከኣ ብዙሓት ኣለዉ። ዕምባባ እዩ ህይወት ማለት ኣይኮንኩን። ባእሲ ኣሎ፣ ውግእ ኣሎ ብደረጃ ሃገራት። ግን ሲቪል ካብቲ ናይ ሲቪል ኣተሓሳስብኡ ክወጽእ የብሉን። ሲቪል ከም ሓደ ውግእ ዝመርሕ ዘሎ ክዛረብ የብሉን። ሰራዊተይ ይድግፎ እየ፣ ሃገረይ ይፈቱ እየ፣ ሃገራውነት ገለመለ ኢልካ በዚ ምስምስ ዝገበሮ እቲ ሰራዊት እንድሕሪ ክትድግፍ ጀሚርካ፣ ጽባሕ ንግሆ ኣብ ኤርትራ ኣድማ እንድሕሪ ተገይሩ፣ መን ይጽዋዕ መስለኩም? እቲ ወታደር እኳ እዩ ዝጽዋዕ። እቲ ወታደር እዩ ዝጭፍጭፎ። ንሪኦ ዘለና ናብ ኩሉ፣ ኣብ ሱዳን፣ ኣብ ሱርያ፣ መን ድዩ ከምኡ ዝገብር ዘሎ? እቲ ሃገራዊ ወታደር እንድዩ ግዲ ዝጭፍጭፍ ዘሎ ሰብ። እሞ ትብዓትካን ጅግንነትካን ኬድካ ኳሕኳሕ ኣቢልካ ደም ምስ ኣፍሰስካ ጥራሕ ዝምስከረሉ እንድሕር ኮይኑ፣ እዚ ጥፍኣት እዩ። እዚ ቀደም ኣብ ኢሮፓ ናይ 100 ዓመት ውግእ ዝበሃል ኣሎ፣ the Hundred Years War። ንሕና the 70 Years War ጌርና ኣለና ሕጂ። 70 ዓመት እኮ ራሕ፣ ራሕ፣ ራሕ ንብል። እቲ ቀዳማይ ዕላማ ነይርዎ፣ ንጹር ነይርዎ፣ ህዝባዊ ነይርዎ። ድሕሪኡ ዝመጽእ ዘሎ ግን ኩሉ እዚ ስቕ ኢሉ ዝጭድር ዘሎ እንታይ ኣለዓዒልዎ ከማ ጸቢቑ ዝፈልጥ የለን። ተዋጊእና፣ ኦኬ፣ ኣነ ምስ መንግስተይ፣ ኣነ ምስ ሰራዊተይ፣ ጨርድድዎም፣ በልዎም፣ ቀርድፍድዎም፣ ከምኡታት። እሞ መጨረሻ እታ ከስምረላ ዝደሊ እንታይ መስለኩም? ዝኾነ ነገር ምስ ህግደፍ ዘመሳስለና ነገር ክንቅበሎ የብልናን፣ ከነርሕቆ እዩ ዘለና። ሓደ ዜጋ ፍትሒ ደሊ እየ፣ ቅሳነት ደሊ እየ፣ ሰላም ደሊ እየ ዝብል ዝእክብ እምበር ዝፈላለ ክኸውን የብሉን። ረሳሕ መልሓሱ ከም ህግደፍ ክኸውን የብሉን። ትዕቢተኛ ከም ህግደፍ ክኸውን የብሉን። ጨካን ድንጋጸ ዘይብሉ ከም ህግደፍ ክኸውን የብሉን። ፍትሒ ዝጸልእ ዓመጽ ዝፈቱ ከም ህግደፍ ክኸውን የብሉን። ዝኣኻኽብ እምበር ከም ህግደፍ ህዝቢ ዝፈላልን ዝፈናጥሕን ክኸውን የብሉን። እዝን ከምዚ ዝመሰለ ጠባያትን ከነርሕቆ እዩ ዘለና። ከምዛ ፌራ ከነርሕቆ ኢና ዘለና። ሕጅስ ብዛዕባ እዛ ምለይ ከዕልለኩም። ኣብ ዝሓለፈ 20 ዓመት ኣነ ካብቶም ቀዳሞት እዛ ባንዴራ እዚኣ ዘልዕል ዝነበርኩ እንዴ፣ ብዙሕ ጸርፊ፣ ብዙሕ ውርደት፣ ብዙሕ ምክፋእ፣ ክንደይ ዘይመጻና ብዙሕ ውርደት ኢና ወሲድና። ሎሚ ክርእዮ ከለኹስ ኣብ ዝኾነ ሰላማዊ ሰልፊ እዚ ኣልዒሎም ክኸዱ ክርእዮም ከለኹስ ርእሰይ እንዳነቕነቕኩ ይስሕቕ። ናይ ሓጎስን ናይ ምስትንታንን እዩ። ንድሕሪ ሕጂ እውን ኣብኡ ረጊጽና ብቕኑዕ ቃልሲ ክንቃለስ ተስፋ ገብር። ቅድሚ 10 ዓመት ሰላማዊ ሰልፊ ተገይሩ ኣብ ዋሽንግተን ዲሲ። ሕጂ እኮ ሓሳብ ኣቕሪበ እየ። እቲ ሓሳብ ዘቕርብክዎ እንታይ እዩ? እዚ ቲሸርት ገይሩ መጽእ፣ ገሊኡ፣ ገሊኡ ጥራሕ ነብሱ መጽእ፣ ገሊኡ ገለ ዓይነት ብዓይነቱ፣ በቃ ከምዚ ጉጅለ ካብ ሻርዕ ዝተኣከብና ከምኡ ንመስል። በጃኹም ኩርዕ ኢልና ንምጻእ፣ ጽቡቕ ተኸዲንና ንምጻእ፣ ብስርዓት ንኸይድ፣ እዚ ጫውጫው ንግደፎ። ኣብ ዋይት ሃውስ ኬድካ ብትግርኛ ጨዲርካስ መን እዩ ክሰምዓካ? ነቶም ናትካ ዲኻ ተስምዕ ዘለኻ? ዋላ ንስቴት ዲፓርትመንት ዋላ ንዋይት ሃውስ ከስምዕ ኢልካ መጺካስ ብትግርኛ ጭድር፣ ድሓር ከኣ ትእዛዛት ተብዝሕ። እሱራትና ክፍትሑ ኣለዎም፣ ከምዚ ከምዚ ክኸውን ኣለዎ ትብል፣ ከምዚ ትእዛዝ ተመሓላልፍ ዘለኻ ትመስል። እንታይ እቲ መልእኽቲ ከተመሓላልፎ ትደሊ ዘለኻ? ንሕና ወጽዓ ኣለና፣ ወጽዓና ፍለጡልና እንድሕር ኮይኑ ኣብ ፓምፍለት ጌርካ ኣብ ገለ ጌርካ ክበሃል ይኽእል እዩ። ሰላማዊ ሰልፊ ትገብረሉ ዘለኻ ቦታ ቋንቋ ኣለዎ። ብቋንቋኡ ክትዛረብ ከለኻ ኢኻ ተድምዕ። ካብተን ዘቕረብክወን ሓሳባት እቲ ዝዓበየ ሰላማዊ ሰልፍታት ዝግበር ዝነበረ ኩሩዕ ክንዝክሮ ንኽእል ናይ ማርቲን ሉተር ኪንግ ሰላማዊ ሰልፍታት እዩ። እንድሕር ርኢኹሞም ኣብኡ ኩላቶም ጽቡቕ ተኸዲኖም ብኢዶም ተታሒዞም ጫውጫው የብሉ ገለ የብሉ ስጥ ኢሎም መገዲ ክኸዱ ከሎ ኩሉ እቲ ሰብ ሂባ ኣለዎም ኮሪዑ ይኸይድ እቲ ሰላማዊ ሰልፊ። እቲ ካልእ ሰብ ከኣኒ ተመሲጡ ይጥምቶም። እንታይ ከም ዝብሉ ዘለዉ ከኣ ጽን ኢሉ ክሰምዖም ይኽእል። ከምዚ ሱቕ ኢልካ ካብ መገዲ ዝተኣከብካ ትመስል ግን እሞ ከኣ ኮንግረስ ዶ ብገለ ከይድካ ሃይ ስኩል ወይ ናይ ካሌጅ ኣክቲቪዝም ገዲፍና ቁሩብ ከነኹርዖ ቁሩብ ኣዕብይ ከነብሎ እቲ ሰላማዊ ሰልፍታት ከድልየና እዩ። ጽቡቕ ተኸዲና መጺና ብስርዓት ክንከይድ ጫውጫው ዘይብሉ ገለ ዘይብሉ ዝያዳ ከነድምዕ ንኽእል። ሰብ ክሰምዓና ይኽእል። ከምዚ ጸወታ ኩዕሶ ትኸይድ ዘለኻ እሞ እታ ጋንታኻ ምስ ተሳዕረት ሽዑ ትበኣስ ከምኡ ይመስል እቲ ሰላማዊ ሰልፍታትና። ክንደይ 30 ዓመት፣ 40 ዓመት፣ 50 ዓመት ከምኡ ጌርና እንዲና። ሕጂስ ቁሩብ ንቐይሮ። ኣፕግሬድ ንግበሮ፣ ክላስ ንሃቦ ይመስለኒ። እሞ ኣብዛ ኣብ ዋሽንግተን ዝተገብረት እንታይ ጌርና? ኣላ ይርሓሙ ሻምበል ባሻይ ትፈልጥዎ ኢኹም፣ ጉልቡት ሰብኣይ እዩ ነይሩ። ንዕኡ ባዕለይ ፐርሰናል ዓዲመዮ፣ በጃኻ ክዳን ሓበሻ ተኸዲንካ ምጻእ ኢልናዮ። ክዳን ሓበሻ ተኸዲኑ መጺኡ፣ ባንዴራ ክንዲ ገለ ዝኾን ተሰኪሙ፣ ወታደር እዩ ኸኣ፣ ሰጥ ኢሉ ብቕድሚ ከይድ ግርማ ሂብዎ ነቲ ሰላማዊ ሰልፊ። ግን እቶም ድሕሪት ዝነበርና ኩላትና በጃኹም ጽቡቕ ተኸዲንኩም ምጹ፣ ጫውጫው ግደፉ ዝበልናዮም ፈጺሙ ዝሰምዕ ተሳኢኑ። ብሕልፊ እቶም ማይክሮፎን ዝሕዙ ዝነበሩ ሰባት ኣክሰንት ሕማቕ፣ ንሕና ዝወለዶ ናትና ምስ ኣሜሪካውያን ክዛረብ ኣይበቅዕን እዩ። እቶም ኣብ ጀርመን ዘለኹም ከኣኒ እቶም ብጀርመን ዝጭድሩ ከኣኒ እቶም ኣብኡ ዝተወልዱ ቋንቋኦም ጽፉፍ ኩሉ ሰብ ክሰምዖም ዝኽእል ንዓኣቶም እንተሃብካዮ ይሓይሽ። እዚ ናይ ማይክሮፎን መልእኽቲ ወላ እቲ ዝንበብ ዝኾነ ንዓኣቶም ተተዋህበ ይሓይሽ። እዚ ስራሕ ካብዞም መንእሰያት ኣለውና ጽቡቕ ኣክሰንት ዘለዎም ኣብዚ ዓብዮም ጽቡቕ ኣተዓባብያ ዝዓበዩ እንታይነቶም ዝፈልጡ ብእንታይነቶም ዝኾርዑ ሰባት ኣለውና። ንዓኣቶም ክትቦም ከለኻ ዝያዳ ኣድማዒ ክኸውን ይኽእል እቲ መልእኽትታትና። ከምዚ ዝበልኩኹም እዛ ባንዴራ ቀደም ዘኽታም እንድያ ነይራ፣ ንበይና ትሓድር ነይራ። ሎሚ ኩሉ ሰብ ርዒምዋ፣ ኩሉ ሰብ ዝስከማ ኣሎ። መዓት ስእልታት ርእየስ በቃ ኣይዋይ ሕጉስ እየ ዝብል። ምኽንያቱ እዚ ናይ ነዊሕ ቃልስስ ፍረ ገይሩ። ደሓን እተዉ እዞም እዛ ባንዴራ ተሰኪምኩም ትኸዱ ዘለኹም ሰባት። እንታይ ዝተዘርገና ከይጠፍእ ምእንቲ። ዝኾነ ሰብ ኣብ ውሱን ግዜ ኣይትስእን እዩ። ንኣብነት 10 ካባኹም ሕጂ ሰዓት ክንደይ ተበራቢርኩም እንድሕር ኢለኩምሲ፣ ብሓደ ግዜ ንሕናስ 8ን 1 ደቂቕን ተበራቢርና ዝብሉ ኣይምረኸብኩን ነይረ። እንድዒ ብወዝቢ ምናልባት ግን ኣይርከብን እዩ ከምኡ። ሓደ 8 ተሲእ የብለካ፣ ሓደ 7፣ ሓደ 9፣ በብግዜና ኢና ንበራበር። ኣብ ሓደ ሰዓት ተተስኣና ሰዓት ኣላርም ክሎክ የብልናን። በብናትና ኢና ንትስእ። ሃገራዊ ቃልሲ ከዓ ከምኡ እዩ። ነፍሲ ወከፍ ኣብቲ ዝጥዕሞ፣ ኣብቲ ዝምእምኦ፣ ኣብቲ ግዜ ኣነስ ዓጊበ እየ ዝብለሉ ወይ ዝኣክል ኢንፎርሜሽን ኣኪቡ ውሳኔ ዝወስደሉ ግዜ ይፈላለ እዩ። ገሌና ነዊሕ ይወስደልና፣ ገሌና ሓፂር ይወስደልና። ምስ ተስአ ክመፅእ ከሎ ሓንጎፋ ኢልካ ምቕባል ጥራሕ እዩ ዘለና። ግን ስለምንታይ ትማሊ ከምዚ ዘይመፃእካ፣ ብቐዳማይ ዘይተረዳእካ ኣይበሃልን እዩ። ዘይተረድኦ ሰብ ኣይተረድኦን፣ ስለ ዘይተረድኦ ኣይመፀን። ሕጂ ተረዲእዎ መፂኡ ኣሎ። ፅቡቕ፣ መርሓባ። ከምኡ ኢና ክንገብር ዘለና መስለኒ። እሞ መጨረሻ እዚ ህግደፍ ምስቲ ወገነይ ወገንካ፣ ሰበይ ሰብካ፣ እቲ ዓመፅ፣ እቲ ወፅዓ፣ እቲ ደምደም ምሽታት፣ እቲ ውግእ ውግእ ምውላዕ፣ ኣብ ዝኾነ ድሌድሌካን ኣብ ዘየድሌካን ስቕ ኢልካ ኢድካ ምእታው፣ እዚታት ከብቅዕ ምእንቲ ከልግስ ኣለዎ። ድሕሪኡ እቲ ፅቡቕ ፅቡቕ ንብሎ ባህርያት ናይ ህዝብና ወይ እቲ ባህልና ከነመዓራርዮም ዓቕሚ ክህልወና ክእል እዩ። እቲ ቀንዲ ክላበወኩም ዝደሊ ግን ንህግደፍ ዝመስል ጠባያት እንተሒዝና ኣብ ጥፍኣትና ኢና ንኸይድ ዘለና። ብዙሕ እውን ከነፍሪ ኣይንኽእልን ኢና። እሞ ከም ቀደም ኣይኮናን። ብዓረብኛ ሐይጣ ማይላ ይበሃል። እንታይ ማለት እዩ? ዝዛዘወ መንደቕ ማለት እዩ። ድፍእ እንተቢልካስ ዝዓኑ። ቀደም ከምኡ ነይርና። ሕጂ ግን ከምኡ ኣይኮናን። ክንደይ ፈላጣት ኣለውና ኣብ መንጎና፣ ክንደይ ምሁራት ኣለውና። ጠበቓታት፣ ኣውቲስታታት፣ ካብ 18 ዊል ዘን ሪግ ዝዝውሩ ክሳብ ታክሲ ዝዝውሩ ሓካይም ኣለና፣ ነርስስ ኣለና፣ ሬዲዮሎጂስት፣ ኩሉ ኣለና። ሃብታማት ኣለውና፣ ነጋዶ ኣለውና፣ መማህራን ኣለውና። እንታይ ከ ዘይብልና ሎሚ? ኣብዚ ቃልሲ ዘሎ ሰብ እንድሕሪ ሊስታ ጌርናስ ኣብኡ ዘሎ ዓቕምታት የለን። እኹል ዓቕሚ ኣለና፣ እኹል ብዝሒ ሰብ ኣለና። እታ ሓንቲ ትጎድለና ዘላ እንታይ እያ? ኣብ ሓደ ሓሳብ ክንመጽእ ክንክእል ኣለና። ነናትና ንሓዝ፣ ግን ኣብዚ ቃልሲ ሓደ ሓሳብ ክህልወና ኣለዎ። ኣብዚ ሃገራዊ ቃልሲ ኣቲኻ ናይ ኣውራጃዊ ቃልሲ ከተሳሲ፣ ናይ ሃይማኖት፣ ናይ ፓርቲ ቃልሲ ከተሳሲ፣ ናይ እንዳ፣ እዚ ይጎድኣና ኣሎ። ካብዚታት ከነጽፍፍ እንተኽኢልና፣ ኣብቲ ናይ ካልእ ማሕበራዊ ነገራት ሰብ ደድላዩ ይግበር። ግን ኣብዚ ናይ ሃገር ክንመጽእ ከለና፣ እቲ ሚዛንን እቲ ሓጹርን እቲ መምዘንን ሃገራዊ ክኸውን ኣለዎ። ንኹሉ ሃገር ዝሓቁፍ፣ ነቲ ሃገር ኣብ ሓደጋታት ዘየሳጥሖ፣ ነቲ ህዝቢ ሕንፍሽፍሽ ዘየእትወሉ ክኸውን ኣለዎ። እዚ እንተጌርና ክንዕወት ኢና። እመኑኒ ክንዕወት ኢና። ንዓና ዝግባእ፣ ንዓና ዝመስል መንግስቲ ከነጥሪ ንኽእል ኢና። ነዊሕ ግዜ ኣይወስደልናን እዩ። ምስዚ ሓይልናን ምስዚ ጥርናፌታት ዘሎ ቁሩብ መልክዕ ክሕዝ እንድሕር ክኢሉ ነዊሕ ግዜ ኣይወስደልናን እዩ። እቲ ንደልዮ ዘለና ኣብ ቀረባ ክንረኽቦ ንኽእል ኢና። ተስፋ ከይትቆርጹ፣ እዚ ዝብለኩም ዘለኹ ኣጸቢቕኩም ዘክርዎ። ክንዕወት ኢና። ተማሒርኩም ኣለኹም።